ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደባት ኤሪ ቲቪ? ፍርቂ መዓልትን ፈረቓን ኣኺሉ ንሎሚ ዓርቢ 27 መስከረም ቀትሪ ዝተዳለወ ዜናዊ መሰናዶና ንፍልም ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታቱ ፍልም። ኣብ ሃገራዊ ወፍሪ ሓምላይ ልምዓት ዘተኮረ ዓውደ ዘተ ተዛዚሙ። ብውሕጅ ንዝተሃሰዩ ነበርቲ እምበረሚ ዓይነታዊ ደገፍ ተገይሩ። ክታበት የሎ ፊቨር ቅድሚ መገሻ ቅድሚ 10 መዓልታት ክውሰድ ከም ዝግባእ ተሓቢሩ። ቻይና ምምሕዳር ፕረዚደንት ትራምፕ ኣብ ልዕሊ ኩባንያታታ ንዘጽንዖ እገዳ ኮኒናቶ። ሰሜን ኮርያ ቅልውላው ሓርሲ ደሴት ኮርያ ናብቲ ዝነበሮ ከይምለስ ስግኣታ ገሊጻ። ዚምባብዌ ኣብ ልዕሊኣ ጸኒዑ ዘሎ ቁጠባዊ እገዳ ክለዓል ጸዊዓ። ሚኒስትሪ መሬት፣ ማይን ኣከባብን ምስ ቤት ጽሕፈት ኤውሮጳዊ ሕብረት ኣብ ኤርትራ ብምትሕብባር ካብ 23 ክሳብ 26 መስከረም ኣብ ኣስመራ ዝወደቦ ዓውደ ዘተ ሃገራዊ ወፍሪ ሓምላይ ልምዓት ተዛዚሙ። እዚ ካብ ዝተፈላለያ ሚኒስትርታትን ሃገራውያን ማሕበራትን ዝተወከሉን ካብ ኢትዮጵያ ዝመጹን ሞያውያን ክሳተፍዎ ዝቐነዩ ዓውደ ዘተ ኣፍልጦ ተሳተፍቲ ኣብ ልምዓት ሓምላይ ወፍሪ ንምዕባይን ሓበራዊ መረዳእታ ንምፍጣርን ዝዓለመ ኮይኑ፣ ኣብ ምልላይ ኣከባብያዊ ጸጋታት፣ ምብዳህ ጽልዋ ክሊማዊ ለውጥን ምሕደራ ጓሓፍን ኣብ ዝብሉን ካልኦትን ዛዕባታትን ብሰፊሑ ተዘትዩ። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ኣከባብያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ንኤሪና ኣብ ዝሃበቶ ሓበሬታ፣ ቁጠባዊ ዕቤት ኣብ ከባብያዊ ጸጋታት ከም ዝምርኮስ፣ ዝዓበየ ጽልዋ ኣብ ኣከባቢ ዝፈጥር ድማ ወዲ ሰብ ምዃኑ ብምጥቃስ፣ ጎኒ ጎኒ ምንዳፍ ፕሮጀክትታትን ዘተን ምሕደራ ኣከባቢ ኣብ ግብሪ ብዝለዓለ ክስራሕ ስለ ዝግባእ፣ እቲ ዓውደ ዘተ ኣገዳሲ መድረኽ ከም ዝነበረ ገሊጻ። ኣካያዲ መደባት ቤት ጽሕፈት ኤውሮጳዊ ሕብረት ኣብ ኢትዮጵያ ኣቶ መርሻ ኣርጋው ብወገኑ፣ ኣብቲ ዓውደ ዘተ ዝተራእየ ክልሰ ሓሳባውን ግብራውን ምልውዋጥ ተመክሮ፣ ነቲ ሓበራዊ ኣከባብያዊ ጸገማት ሓበራዊ መፍትሒ ንምንዳይ ሓጋዚ ምንባሩ ብምጥቃስ፣ ቀጻልነት ክህልዎ ኣተሓሳሲቦም። ኣብ ዞባ ማእከል ሓላፊ ጨንፈር ኣከባቢ ኣቶ ሙሉ ብርሃን ገብረ ዮሃንስ ብወገኑ፣ ጉዳይ ኣከባብን ውሕሉል ምሕደርኡን ንሚኒስትሪ መሬት፣ ማይን ኣከባብን ወይ ንመንግስቲ ጥራይ ዝግደፍ ስለ ዘይኮነ፣ ናይ ነፍሲ ወከፍ ዜጋ ሓላፍነታዊ ኣተሓሕዛን ዕቃበን ከም ዘድሊ ተላብዩ። ካብ ማእከላይ ቤት ጽሕፈት ኤውሮጳዊ ሕብረት ኣብ ብራስለስ ዝመጹ ሰልጠንቲ ድማ፣ ተሳተፍቲ ናይቲ ተመክሮኦምን ፍልጠቶምን ዘካፈልሉ ዓውደ ዘተ፣ ካብ ዝተፈላለዩ ጽላታት ዝተወከሉ ምንባሮም፣ ንውህደትን ኣድማዕነትን ናይቲ ዕማም ኣገዳሲ ምዃኑ ብምሕባር፣ ምርድዳእ ዝተበጽሓሉ ጉዳያት ኣብ ስራሕ ክውዕል ኣዘኻኺሮም። ኣብቲ ዓውደ ዘተ ካብ ሚኒስትሪ መሬት፣ ማይን ኣከባብን፣ ሚኒስትሪ ትምህርቲ፣ ሚኒስትሪ ንግድን ኢንዱስትርን፣ ሚኒስትሪ ሕርሻ፣ ሚኒስትሪ ሃብቲ ባሕሪ፣ ሚኒስትሪ ጥዕና፣ ሚኒስትሪ ፋይናንስ፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ኮርፖሬሽን ጥሪትን ዘራእትን ካልኦትን ዝተወከሉ 40 ተሳተፍቲ ነይሮም። ኣብ ከበሳ ክሃርም ብዝቐነየ ብርቱዕ ዝናብ ብ9 ነሓሰ ብውሕጅ ልዕሊ 87 ኣባይቶም ምስ ምሉእ ንብረቱ ዝሰኣኑ ነበርቲ ምምሕዳር ከባቢ እምበረሚ ንኡስ ዞባ ባጽዕ ብሚኒስትሪ ዕዮን ማሕበራዊ ድሕነትን ደገፍ ተገይሩሎም። እቲ ሓገዝ ምሉእ ናውቲ ክሽነ፣ ኮቦርታታት፣ ተንኮበትን መነጻጽህን ከም ዘጠቓልል ወኪል ኤሪና ሓቢሩ። እቶም ዜጋታት መንግስቲ ንዝገበረሎም ሓገዝ ድሕሪ ምምስጋን፣ ንዕኡን ብሕብረተሰብ ዝግበረሎም ካልእ ደገፍን ከም መበገሲ ተጠቒሞም ህይወቶም ናብ ንቡር ንምምላስ ከም ዝጽዕሩ ኣረጋጊጾም። ንሳቶም ኣስዒቦም፣ እምበረሚ ኣብ መጻኢ ካብ ከምዚ ዓይነት ሓደጋታት ንኽድሕን ብዝተጸንዐ መንገዲ ኣብ ዝሓሸ ቦታ ክድኮን ተላብዮም። ኣብ ቀዳማይ ሰሙን ወርሒ ነሓሰ ብዝሃረመ ብርቱዕ ዝናብ፣ ሩባ ኣውሳ ልዕሊ ንቡር ብምምልኡ ሰዓት 1 ናይ ለይቲ ውሕጅ ናብ ዓዲ ኣትዩ ዕንወት ከም ዘውረደ ኣብ እዋኑ ተቓሊሑ ነይሩ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ጉድኣት ኣይነበረን። እዚ ከምዚ ኢሉ እንከሎ፣ ጠንቂ እቲ ሓደጋ ንዝኾነ ሩባ ኣንፈቱ ንምቕያር 800 ሜትሮ ዓገም ከም እተሰርሐ ዝረኸብናዮ ሓበሬታ የነጽር። ብሰንኪ ተመሓላላፊ ሕማም የሎ ፊቨር ዓመታዊ ብደረጃ ዓለም ኣስታት 200,000 ሰባት ክጥቅዑ እንከለዉ፣ 30,000 ካብኣቶም ንሞት ከም ዝቃልዑ፣ 90 ሚእታዊት ካብዚ ተርእዮ እዚ ድማ ኣብ ኣፍሪቃ ከም ዘጋጥም መጽናዕታዊ ጽሑፋት ይገልጹ። እዚ ሕማም ዛጊት ኣብ ኤርትራ እኳ እንተዘየለ፣ እቲ መልከፍቲ ንኸየጋጥም ግን ካብን ናብን እዚ ሕማም ዝተራእየሉ ሃገራት ንዝገሹ ክታበት ከም ዝወሃብ ይፍለጥ። ንዝያዳ ውጽኢታውነት ናይቲ ክታበት፣ ገያሾ ቅድሚ 10 መዓልታት ናይ መገሻኦም ክኽተቡ ከም ዘለዎም እዩ ሚኒስትሪ ጥዕና ጸቒጡ ዘተሓሳስብ። ጋዜጠኛ ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ብመንከስቲ ጣንጡ ዝመሓላለፍ ሕማም የሎ ፊቨር ሓደገኛን ቀታልን ስለ ዝኾነ፣ ንምክልኻሉ ዝውሰድ ክታበት ቅድሚ 10 መዓልታት ካብ መገሻ ክውሰድ ከም ዝግባእ ተሓቢሩ። ኣብ ሚኒስትሪ ጥዕና ሓላፊ ኣሃዱ ምቁጽጻርን ምውሻብን ኣቶ ተኽለ ተወልደ ንኤሪና ኣብ ዝሃቦ ሓበሬታ፣ ሕማም የሎ ፊቨር ኣብ ዝበዝሓ ትሕቲ ሰሃራ ዝርከባ 30 ሃገራት ኣፍሪቃ፣ ከምኡውን ኣብ 15 ሃገራት ደቡብ ኣሜሪካ ከም ዝረአ ብምጥቃስ፣ ዓለማዊ ውድብ ጥዕና ሓደገኛ ሳዕቤን ናይቲ ሕማም ብምግንዛብ፣ ምስክር ክታበት ዝኾነን ማዕረ ማዕረ ፓስፖርት ዝተሓዝን ብጫ ካርድ ኣብ ነፍሲ ወከፍ ሃገር ከም ዘተኣታተወ ገሊጹ። እቶም ዝወሃበለን ቦታታት ከኣ እተን ቀንዲ ቦታታት ሕማም ዘለወን ብWHO ተለልየን ስለ ዘለዋ፣ ገለ 30 ዝኾና ኣብ ኣፍሪቃ ኣለዋ፣ ኣብ ሳብ ሰሃራ፣ ትሕተ ሰሃራ ዝበሃላ፣ ኣብ ላቲን ኣሜሪካን ሰንትራል ኣሜሪካ ከኣ ከምኡ 15 ሃገራት ኣለዋ። ሕጂ ዜጋታትና ናብዘን ዓዲ እዚኤን ክኸይድ ከሎ፣ ነፍሲ ወከፍ ሰብ እዚኤን ተወጊኡ እዩ ዝኸይድ። ቪዛ ከይተዋህቦ፣ ፓስፖርት ከይተዋህቦ እዚኣ ኣይንህብን። ካብዘን ዝበልናየን ዓድታት ዝመጹ እንተ ደኣ ኮይኖም፣ ነተን ከማልእወን ዘለዎም እዚኣ ብጫ ዓሶ ካርድ ዘየምጽኡ ንሳቶም ክምለሱ ኣለዎም። ክሳብ ሕጂ በዳሂ ነገር ኣየጋጠመናን። እቲ ብድሆታት ዘሎ ሓደ ቅድሚ 10 መዓልቲ እዩ ዝወሃብ እዚ ቫክሲን። ምልክታት የሎ ፊቨር፣ ብርቱዕ ረስኒ፣ ቃንዛ ጭዋዳታት፣ ጽርውርው ምባል፣ ምንቅጥቃጥን ምዕጻው ሸውሃትን ከም ዘጠቓልል ዝጠቐሰ ኣቶ ተኽለ፣ መድመይቲ ዘስዕብን ኣብ ኩላሊት ሃስያ ዘውርድን ሓደገኛ ሕማም ብምዃኑ፣ ዜጋታት ኣብ ህይወቶም ሓንሳብ ተኸቲቦም ጥዕናኦም ከውሕሱ ስለ ዝግባእ፣ ቅድሚ መገሻኦም ክኽተቡን ብጫ ካርድ ክሕዙን ኣዘኻኺሩ። የሎ ፊቨር ሓደ ካብቲ ዝበርትዐ ሕማም እዩ ኣብ ዓለም። የሎ ፊቨር ሰርቲፊኬት ዘድልያ ሓንቲ እዚኣ እያ ጥራሕ፣ ካልእ የለን። ቀለልቲ ካልእ ኮለራ፣ መነንጃይትስ ገለ ዝበሃል ግዝያዊ እዩ። እዚኣ ግን ናይ ኩለን ኣባላት ሃገራት እዚኣ ብጥንቃቐ እየን ዝሕዛ። እቲ ምልክታት ካብ 3 ክሳብ 6 መዓልታት ከም ዝረአ ዝገለጸ ሜዲካል ዳይሬክተር ኮማዊ መወልዳን ሆስፒታል ዕዳጋ ሓሙስ ዶክተር ክፍለ የሱስ ተድላ፣ በቲ ሕማም ዝተለኽፈ ሰብ ረድኤት ከይረኸበ ካብ 10 ክሳብ 14 መዓልታት ምስ ዝጸንሕ፣ 50 ሚእታዊት ናይ ሞት ሓደጋ ከም ዘጋጥሞ ኣጠንቂቖም። እዚ የሎ ፊቨር ወይ ከዓ ዓሶ ወይቦ ዝበሃል ሕማም ሓደገኛ ሕማም እዩ። ብጣንቱ እዩ ዝተሓላለፍ። ኣብ ሓፂር ግዜ ክሳብ ናይ ለበዳ ሕማም ከስዕብ ዝኽእል ሕማም እዩ። ስለዚ ዝኾነ ገያሻይ ካብ ሓደ ሃገር ናብ ሓደ ሃገር፣ ብፍላይ ኣብ ኣፍሪቃ፣ ኣብ ላቲን ኣሜሪካ፣ እዚ ብፍላይ ብብዝሒ ኣሎ ማለት እዩ። ኣብዚ ከባቢና ዘሎ ንኣብነት በዓል ኢትዮጵያ፣ በዓል ሱዳን፣ ኡጋንዳ፣ ኩለን ኣለወን ማለት እዩ። ስለዚ ዝኾነ ገያሻይ ቅድሚ ናብዚአን ዓዲ ምግያሹ ቅድሚ 10 መዓልቲ እዚ ክትባት ክወስድ ኣለዎ ማለት እዩ። ሕጂ እዚ ክትባት ቅድሚ 10 መዓልቲ እንተ ደኣ ዘይወሲድዎ፣ ብዙሕ ጥቕሚ የብሉን። ሕጂ እቲ ምልክታት ናይቲ ሓደ ረስኒ እንድዩ፣ ካልእ ከምኡ ከዓ ከምዚ ጸረርታ ናይ ኣፍንጫ ገብር፣ ከምኡ ከዓ ብጫ ኣብ ቆርበትካን ኣብ ዓይንኻን ብጫ ገብር፣ ከምኡ እውን መድመይቲ ከስዕብ ይኽእል። በዚ ሕማም እዚ ዝሓመመ ካብ 20 ክሳብ 50 ሚእታዊ ክቐትል ይኽእል ማለት እዩ። ኣባላት ማእከል ክታበት ኮማዊ ሆስፒታል ዕዳጋ ሓሙስ ብወገነን፣ ኣብ ርእሲ እቲ ንገያሾ ዝዕደል ክታበት የሎ ፊቨርን ኣንቅጽን ሞያዊ ምኽሪ እውን ከም ዝህባ ብምሕባር፣ ገያሾ ዕቱባት ክኾኑ፣ ዝወሃቦም ብጫ ካርድ ድማ ብህይወት ክሳብ ዘለዉ ዘገልግል ስለ ዝኾነ ብግቡእ ክዕቅብዎ ኣዘኻኺረን። ኤርትራ ካብዚ ሕማም እዚ ነጻ እያ ማለት እዩ። ሕጂ ነቶም ዝኸዱ ግን ኣፍሪቃ ገለ ስለ ዝኸዱ ማለት እዩ፣ ንኣፍሪቃ ኢና ዝያዳ ከማን ክስታይ ንገብር ማለት እዩ። ሕጂ ኣብ ኣፍሪቃ ከይዶም ሕማማት ንኸይተሓዙ መከላኸሊ ኣብዚ ተኸቲቦም ይኸዱ ማለት እዩ። ሕጂ እዚ ሕማማት እዚ የሎ ፊቨር፣ ካብ ኣራሳነ ዝኾነ ክስታይ ማለት እዩ፣ ይከላኸለሎም። ጥቕሙን ጉድኣቱን ስለ ዝፈለጠ እቲ ሰብ ከዓ ከይተኸተበ ኣይከይድን እዩ ማለት እዩ። ሕጂ እታ ዘይርድእዋ ዘለዉ ዋላ ብማስ ሜድያ ዋላ ብዜና ድዩ ክትንገረልና ዝግባእ፣ ግን ቅድሚ 10 መዓልቲ ተኸቲቦም ክኸዱ ከም ዘለዎም ማለት እዩ። ምኽንያቱ እቲ መድሃኒት ኣብ ውሽጢ ኣካላቶም 10 መዓልቲ እንድሕር ተኸቲቦሞ ጸኒሖም ሰሪሑ ኣሎ ማለት እዩ። ከይዶም ከዓ ክሓሙ ኣይክእሉን እዮም ማለት እዩ። ቅድሚኡ እንድሕር ከይዶም ግን ነቲ ሕማም ተጠቃዕቲ እዮም ማለት እዩ። ኣብዚ ተኸቲቡ ነይሩ እንተ ደኣ ኣጥፊእዎ ግን በቲ ዝተኸተበሉ ዕለት ወርሒ ተነጊርና ኣብ ረጂስተር ደሊና እታ ካርድ ምስ ረኸብናያ ድማ በታ ካርድ ሪፕሌስ ንገብራ። ኣብ ካልእ ሃገር ተተኸቲቦም ግን ዋላ ሓንቲ ውሕስነት ስለ ዘይብሉ በታ ዝተኸተባ ብኣ ክገይሽ ከም ዘለዎ ንሕብሮ። ኣብ ሃገርና ኣብ ኣርባዕተ ነቑጣታት ማለት መዓርፎ ነፈርቲ ኣስመራ፣ ወደባት ዓሰብን ባጽዕን ከምኡውን ኣርባዕተ ዓሸር ዕቱብ ምቁጽጻር ከም ዝካየድ፣ ኣብ ኮማዊ ሆስፒታል ዕዳጋ ሓሙስ ድማ ክታበት ንገያሾ ከም ዝወሃብ ካብ ሚኒስትሪ ጥዕና ዝተረኽበ ሓበሬታ ይጠቅስ። ኣብ 1995 ካብ 126 ዘይሓልፍ ዝነበረ ቁጽሪ ክታበት የሎ ፊቨር ዝወስዱ ገያሾ ኣብ 2018ን 2019ን ናብ 5000 ደይቡ ከም ዘሎ ሰነዳት ሚኒስትሪ ጥዕና የነጽር። ኣብ ዓዲ ሸረፈቶን ዓዲ ጎልጎልን ዞባ ድባርዋ ብ25 መስከረም ን300 ዜጋታት መሬት ጤሳ ተዓዲሉ። ኣብቲ ስነ ስርዓት ኣብ ንኡስ ዞባ ድባርዋ ሓላፊ ቤት ጽሕፈት መሬት ማይን ኣከባብን ኣቶ መሓሪ ተኽለ ኣብ ዓዲ ሸረፈቶ ዘድሊ ቅጥዕታት ንዘማልኡ 26 ደቂ ኣንስትዮ ዝርከቦም 147፣ ኣብ ዓዲ ገልጎል ድማ 40 ደቂ ኣንስትዮ ንዝርከቦም 153 ዜጋታት ነፍሲ ወከፎም 270 ትርብዒት ሜትሮ ዝስፍሓቱ መሬት ከም ዝተዓደለ ሓቢሩ። ኣካየዲ ስራሕ ንኡስ ዞባ ድባርዋ ኣቶ ተኽለማርያም ገብረየሱስ ድማ ነፍሲ ወከፍ ዜጋ ዝተዋህቦ መሬት ብመሰረት መምርሒ ሚኒስትሪ መሬት ማይን ኣከባብን ኣብቲ ዝግብኦ መዓላ ጥራይ ከውዕል ኣዘኻኺሮም። ኣብ ንኡስ ዞባ ድባርዋ ዓድታት ተማጅላ፣ ዛውላ፣ ገርገራን ህርዱግን ኣብ ቀረባ መሬት ጤሳ ክዕደል ምዃኑ እቲ ዝበጽሓና ሓበሬታ ኣፍሊጡ። ነበርቲ ንኡስ ዞባ ፎሮ ኣብ መኣዲ ትምህርቲ ዘሎ ትሑት ተሳታፍነት ንምዕባይ ዝካየድ ጻዕሪ ንኽዕወት ኣሕዳሪት ቤት ትምህርቲ ክትህነጸሎም ሓቲቶም። ንሳቶም ብ22 መስከረም ምስ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሶ ኣብ ዝገበርዎ ርክብ እዩ። እቶም ካብ ኩለን ምምሕዳራት ከባቢ ዝተወከሉ ዓበይቲ ዓድን ኣባላት ባይቶን ተምሃሮ ድሕሪ ሓምሻይ ክፍሊ ናብ ጉስነት ይምለሱ ስለ ዘለዉ፣ ምምሕዳር ዞባ ማዕረ ማዕረ እቲ ዘካይዶ ዘሎ ጎስጓሳትን ምትብባዕን ምኽፋት ኣሕዳሪት ቤት ትምህርቲ ቀዳምነት ክህቦ ተማሕጺኖም። ንሳቶም ኣስዒቦም፣ ኣብ ከተማ ፎሮ ብዝተተኽላ ክልተ ጀነሬተራት ህዝቢ ተጠቃሚ ሓይሊ ኤሌክትሪክ ኮይኑ ከም ዘሎ ብምጥቃስ፣ ንዝበለጸ ምዕባለ ርእሰ ውጥን ክቀላጠፍ፣ ዘላቕነት ጽሩይ ማይ ቆላሕታ ክወሃቦ፣ ንኣድማዕነት ንጥፈታት ምክልኻልን ምፍዋስን ፍግረ መሬት ናይ ማሽነሪ ደገፍ ክግበረሎም ተላብዮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብወገኑ፣ ጠለባት ህዝቢ በብእዋኑን ከከም ቀዳምነታቱን ይማላእ ከም ዘሎ ብምሕባር፣ ሓረስቶት ዶዘራት ክጽበዩ ግዜ ከይሓለፎም፣ ዓቕምታቶም ኣወሃሂዶም ዝከኣሎም ክገብሩ ብምዝኽኻር፣ ግራውቶም ብዝግባእ ኣብ ልዕሊ ዘየልምዑ ሓረስቶት ናይ ምሕዳግ ስጉምቲ ክውሰድ ምዃኑ ሓቢሮም። ኣብ መወዳእታ ድማ፣ ኣብ ፋሕ ዝበላ ደንበታት ሰፊሩ ዘሎ ህዝቢ ኣብ ዝተጸንዐ ቦታ ብቐዋምነት ክሰፍር፣ ሕዛእትታት ኣብ ምምስራትን ምዕቃብን ብንቕሓት ክስራሕ ዘዘኻኸረ ብሪጋደር ጀነራል ተኽለ ልብሱ፣ ኣግራብ ዘብርሱን እንስሳታት ዘገዳም ዝሃድኑን ካብ ዘይሕጋዊ ተግባራቶም ክቑጠቡ ኣተሓሳሲቦም። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ሓድገኩም። ብወገነይ ብሩኽ መዓልቲ።